نيتك يوبلو كبسا مداحت يوبلو نتيمنتك يوبلو وجبي وجبك يوبلو سلفي وسلفك يوبلو زور اللوا استوعل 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 سلام تخطاتلتنا إذا channel كما تكونوا تبقوا تكونوا ناي وترو تمنيتنا بحقنانيو لو ممكن وترو أقداسن وانا ونتحستو تاتيزنا لكم مسينا لنا كسامو داتانا إذا مدام سانا كتصنحوا بخبرنا عندماكم لايك يركم كتعطوا دما نمحتسن كم وترو دما كسامو داتا تخطاتلونا thank you very much نابلنا حنجمرينا نبي حكي أبقداس مدرخ كوينا أنا نقول رزلنا أمنا مودة ساعات نبي جزء خيدي زود دايدما بحدا نرأيه let's go what's going on. Closed. Shipping vessels under attack. President Trump back to making threats. And the ceasefire already dead. In less than 24 hours after opening the Strait of Hormuz, Iran has shut it again. The US has seized an Iranian-flagged vessel passing through the Gulf of Oman. President Donald Trump, meanwhile, is back to threatening to hit power plants in Iran again. So the big question now is this war already a major strategic failure for the US? Can America neutralize Iran's Hormuz leverage? Or is it already caught in the forever war trap that it swore would never enter again? And if Iran survives this, what message does that send to every monarchy, every client state, every American-aligned government in the Arab world? كم تريوا زلهم هذا أقداسي عبي حتى بوليتيكا عالمنا ميديا عالمنا بتدقق عم يزح التزل ليو دونالد ترامب نيكست ستيب ناتون تايكوني مالت إيران كم بركهو 5 دليون بتي دونالد ترامب بستفل عليه مناوراتنا جبرة كأنا نقوم زلزلة زجناو حزبن زجنا مرحمتين كم زي بلوم فريه دما وسانتات كحلف زقل مرحمت كم زي بلوم نعلمنا دقيمم دقاقي مم يريوالو أما بالحمسان كلتن معال تقينا كن ريا غلنا تقينات نابي قصي خيد نزبل نابت توكل له زخل من قدي زر ملكت يالن دونالد ترامب نعلم كميلك منا يزلزلو ديلي ماتس كم زلو تقراري بو خم زلو نقول لي زرا غرزلو بوغن ايران كن كاريكمي داتس ناي بحكي كاب كوننت ازيز رح قزر باي زارب كم زلو تي ميديا ناي امريكا دما استماغلي تحده دونالد ترامب قريبو خم زلو خزاربي فتن بتخال دما بينو اب حدا ديل كبصح تخوينو يا مسكاله اكال كن تزاربو زرع نجر كم زي اللي يمزنقرو نعم مجمريا right now where do we stand أبينا يبوت لنا أما أبزي حجوان كنرمى كابكن بقسينا نبي قصيو إذا زمتا 14 ساعة دم أزينا قدستين كونا أزينا قدستين سلام ديكم أتزنا بكيناتكم اللي صعب أي كوسن of the Iran war. Is the fragile ceasefire holding or are cracks beginning to show? Overnight, the US attacked an Iranian-flagged cargo vessel. How did this come about? Was this just a tactical engagement or was this part of a much broader strategy? So both America and Iran claim to be able to control the Strait of Hormuz. Now, Iran has a geographic advantage. It operates all the way along the coastline, and therefore it quite clearly can pose any threat to the strait, and it is in control. America, meanwhile, if it was to try to operate in the strait, it would be incredibly vulnerable to an attack from Iran. As a result of that, the Americans have set up their blockade in the Arabian Sea, just in the Gulf of Oman, and that's كم تريوا زلهم أبز حجز لنا لكنتات حداك ووجنو حيزو تفاتت يا غينا زلا مفتات زدما إيران بتتفتراوي جغرافي كوا كما متاناتا نتوش بتحرمز ملو تقطاصيرات ولا نتوش بتحرمز كتدحن ويون كتقاصر ويون بعلا بلوك تقبر زي كالد أمريكا دما ناتا كيلا دما أرحق أبيلابتي أرابيان سيز بحال كبابي عمان مالتيو أب عمانن باكستانن تزقي مالتيو نتي جماعة بحر دمان ساكالا كلا جرالا إذا كلا كلا جراتو زلا نتن هجرات عرب وكابقود متعسين سلزنا برعتي ونالو نيرانجن زخوني يخون مقصاص كتجبر كم زي تخل غير والو ترايدي كوني بتزغصل سقمتون حما كون كم زخل نابنت أبز حلف ساعات كم تقبلكوا بلهم تصنعوا مركبنا نتصنعت مركبنا إيران حريمهم كم زحزوا ز تجلس له أبت مركب تدمع بزحات وارات ني كالت ني ميسايلاتون كون زغل تكنولوجي تات كاب تشاينا يمتصني رزبل زرباوني سمعلو حقنتو بس غزي يكرغاغز ግን ፕሮፓጋንዳ ከም ዝብል ቻይና ኒ ዱዋል ፐርፐስ ዝኸውን ንብረት ንሚሳይል ክትጥቀመሉ ትኽእል ንስቢላ መዓላ ክትጥቀመሉ ትኽእል ጥረ ነገራት ኣብኡ ነይሩ ስለዚ ኣገዳሲ ስለዝነበረ ይብላብላ ኢሎም ብኸምኡውን ሓደ መናብራ ይግበር ኣሎ ብሓፈሻ ቻይና ኣይተዋሕጠላን ኣለቲ ጉዳይ ይበሃል ኣሎ
ኢራን ድማ ፈጽሙ ይተዋሕጠሎምን ግብረ መልስናት ክቡ ምዃኖም ይንገራሉ እቲ ጉዳይ ድማ ኣከምዚ ዓይነት ፍጥጥ ኣብ ዝብላሉ ዘለዋ ደረጃ እዩ ሶም እቲ ክካየድ ዝድለ ዘሎ ዝርርብ ናበይ ገጹ ክኸይድ እዩ ንዝብል እቲ ሚድያ ናይ ኣሜሪካ እንታይ ዓይነት መደምደምታ ይወስደሉ ዘሎ ክንርኢ ክንፍትን ኢና ከዝ ዝርርብ ክካየድ ኣይካየድን ክራኸቡ ድዮም ኣይራኸቡን Potential deal with Iran would be, quote, far better than former President Obama's 2015 agreement. But there's a catch. He needs to get Tehran back to the negotiating table. Today, in an interview with Bloomberg, Trump said it's highly unlikely that he would extend the truce with Iran before it expires on Wednesday evening. Sources tell CNN Vice President J.D. Vance is set to travel to Pakistan for a second round of peace talks. But Tehran says it has no plans to participate. In fact, the regime is vowing retaliation after American forces fired on and seized an Iranian-flagged cargo ship known as the Tuska after it tried to bypass the U.S. blockade. U.S. Central Command sharing this video you see here of yesterday's operation, which shows U.S. Marines on helicopters rappelling down and boarding the ship. CNN's Nick Robertson is live for us from Islamabad in Pakistan. Nick, it is unclear if this new round of talks is actually even going to happen. What are you hearing? እንታይና ንሰምዕ ዘለና ኣብዚ ዶናልድ ትራምፕ ኦልሬዲ ሲግናል ክብ ጀሚሩ ኣሎ እቲ ምልክት ክቦ ጀሚሩ ዘሎ ድማ ዲል ክመጽእ ከም ዝኽእል እዚ ሓሶት ክኸውን ይኽእል እዩ ምክንያቱ ነቲ ዕዳጋታት ዲል ስምምዕ ዝርርብ ዝብሉ የረጋግኦም ስለ ዝኾነ እቲ ስታክ ማርኬት ኦልሬዲ ሪኢኹም ኣለኹም መሊሱ ንላዕሊ ይመጽእ ዘሎ ካልኦት ማርኬትስ እውን ከፊላዊ ንላዕሊ መጽኦም ኣለዉ ሕጂ እቲ መብዛዕታት ንሱ ዝዛረቦ ዘሎ ዝፈጥሮ ዘሎ እዩ ብወገን ኢራን ድማ ይፈልጡ እዮም ከምኡ ዓይነት ማርኬት ማኒፕሌሽን ብምግባር ንግዚኡ ነቲ ዕዳጋታት ከረጋጊእ ፍትን ስለ ዘሎ ስለ ዝፈልጡ ክድግፍዎ ይደልን እዮም ኣብኡ ዝኾነ ዝርርብ የለን ድማ ይብሉ ኣለዉ ሕጂ ዶናልድ ትራምፕ ናይ ኒውክለር ዲል ምስ ኢራን ሓደ ዓብ ዲል ክገብር ከም ዝኽእልን ካብቲ ምስ ኦባማ ዝተገበረ ቅድሚ ሕጂ ዝተገበረ ኣብ 2015 ኣፀቢቑ ዝሓይሽ ምዃኑ እዩ ዝዛረብ ዘሎ እንታይ ድኽብል ኢሉ እዩ ብዙሕ ነገር ካብቲ ጠራራራራዕ ዝብሎ ዘሎ ክገድፍ ምዃኑን ኣብቲ ናይ ኢራን ክርዕም ምዃኑን ከምቲ ናይ ኦባማ ዝነበረ ተመሳሳሊ ገይሩ ቁርብትለይ ገለ ነገራት ወሳሲኹ ከምኡ ዓይነት ዲል ክገብር ይደሊ ከም ዘሎ ዘርኢ ምልክት እዩ ካልእ ዘራርባ ኒውክለራ ኩሉ ክትበናያ ከምዚ ክትማረኸያ ኢዶም ክብዮም ብላብላ ዝብሎ ዝነበረ ብምሉእ ክትግበር ከም ዘይክእል ባይታ ተረዲእዎ ኣሎ ዋላ እውን ነቲ ንሱ ዝብሎ ዘሎ እውን እንተኾነ ኢራን ግን ኣብ ኮምታት የለና ንሕና ሶሪ ኣብቲ ዋዕላ ኣብቲ ዝግበር ዝርርብ ክንሳተፍ ዜና ንሳተፍን ከማን ርግፀኛ ኣይኮነን እቲ ውሃብ ቃል ከም ኢሉ ኢራን ኣይወሰነትን ኣላ ምክንያቱ እቲ ናይ ኣሜሪካ ጠለባትን ዘረባን ኣመና ርሑቕ ስለ ዘሎ ኣብ ኸይድና ብዙሕ ለውጢ ዝረኣየና ስለዘየላ ኣብቲ ዝርርብ ክንሳተፍ ኣይንደልና እዮም ዝብሉ ዘለዉ ስለዚ ዶናልድ ትራምፕ ኣብ መወዳእታ ከምዚ ዓይነት ውድቀት ኣብ ኔጎሲዬሽን ዝተረኣዩ ይፈልጥን እዩ ኣሜሪካ ኣብ ጣውላ ክቀርብ እናበለት ከላ እቲ ሓደ ሓይሊ ንዓይንስ ዘገድሰኒ ይኮነ እቲ ጣውላ ናትኩም እቲ ዝርርብ ናትኩም ክብሎም ከሎ ንኣሜሪካ መን ኢኹም ዝብላ ቅድሚ ሕጂ ተራእዩን ራሽያ ነቨር ቻይና ኖ ኖት at all ኩላቶም ኣሜሪካ ክትፅውዕ ከላ ተብተብ እናበለ እዮም ዝመፁ ኢራን is another thing man ኢራን ንዓለም እያ ተገርም ዘላ እቲ ብናይ ኣሜሪካ ኣካይዳ ስልችዎ ዝነበረ በዚ ኢራን ትገብሮ ዘላን ትኸዶ ዘላን ዘርእይዎ ዘሎ ብልሒ ብስለት ይግረም እዩ ዘሎ ሰብ so it's actually ta game ኩላዮም ቀይሮማ ተቀደም ኣሜሪካ ተለመንቲ ከመጽኢና ኢሎም ይጠልሙ ናይ ኤውሮፓ ሕጂኩም እዮም ዝገብሮ ባዕላ ክግበር ይክርክብ ክግበር ተባሂሉ ኣሜሪካ ተጠልብ ኣሜሪካ ይመፀትን ገለ ይድበሃል ኩሉ ግዜ ኣሜሪካ እዮም ተደለይቲ ክኾኑ ዘለዎም ተዓለምሲ ብኸመይ እዮም ዲዛይን ገይሮማ not anymore እዚ ድማ ነቲ ሚድያ እውን ክዋሓጠሉ ይከኣለን ኣሎ Yeah, I think at the moment the struggle to get the Iranians to commit to come to the table is going to be about as big an effort as it will be then, should they get to the table, to try to bring agreement around the table. I think there's real hope, certainly from the mediators, from Pakistan's perspective, that if they can get Iran to the table, J.D. Vance, Steve Witkoff, Jared Kushner, when they arrive in Pakistan, if the Iranians can get to the table, then the mediators really feel that there is a deal that can be done. So I think in that context there's some positivity. In the background, of course, there is diplomacy going on, trying to reach out to the Iranians, trying to convince them to come. Conversations, obviously, between Pakistani and US officials at various different levels. But at the moment, the core issue for the Iranians really is the Strait of Hormuz. There were, last week when Pakistan sort of እንታይ ዝብል ዘሎ ብሓፈሻ ክሳብ ሕጂ ኣብ ልመና እዩ ዘሎ ኢራን ክመፁ ድዮም ኣይመፁን እንተመፁኸ ከመይ ክኸውን ምክንያቱ ኢራን ክሳብ ሕጂ በቲ ዝግበር ዘሎ ኣካይዳ ዕጉባት ኣይኮኑን ዘለዉ
ስለዚ ዕጉባት ስለ ዘይኮኑ ናብቲ ጉዳይ እቲ ክመፁ ድዮም ኣይመፁን ርግፀኛ ኮይኑ የለን እቲ ጉዳይ እዚ ከዓ እንታይ ዘርእየካ እቲ ኩነታት ኣብ ወሽመጥ ሕርሙዝ ዘሎ ንኣብነት ፓኪስታን ዓብይ ስራሕ እያ ትሰርሕ ዘላ ዳርጋ ኣዝዩ ከቢድ ዝኾነ ተልእኾ ተዋሂብዎም ነቲ ተልእኾ እቲ ንኽፍፅሙ ፓኪስታን ብዙሕ እዮም ዝደኽሙ ዘለው ዓብ ኮምፕሊመንት እውን ዝግብኦም ሃገር እዮም ሓቂ ንምዝራብ ምክንያቱ ከቢድ ዝኾነ ተልእኾ ፈፂሞም ክረዳድኡ ዘይክእሉ ሃገራት ብዙሕ ፍልይ ዘለዎም ኣብ መንጎኦም እዮም ተራኺቦም ዘለው ከራኽቡ ዝፍትኑ ዘለው ዲፕሎማሲ ክፈጥሩ ዝፍትኑ ዘለው ስለዚ እዚ ንባዕሉ ነብሱ ዝኻለ ከቢድ ጦር ንመን ኢኻ ትብላ ንፓኪስታን ኮይኑ ዘሎ ስለዚ ባክ ቻነል ብድሕሪ መጋረጃ ከቢድ ስራሕ ይስራሕ ዘሎ ገጅፍ ስራሕ ፈፂንካ ክነዓቕ ዘይክእል ብዙሕ ሰዓታትን ድኻምን ዝሓትት ውፅኢት ድማ ከይህልዎ እውን ዝኽእል ስለዚ ፓኪስታን ትገብሮ ዘላ ፃዕሪ ብብዙሓት ሃገራት ዓብይ ኣድናቆት ክወሃቦ ዝግባእ እዮም ዝብሉ ዘሎ ቢካዝ this is a very complex negotiations ምክንያቱ ብዙሕ ፍልልይ ዘለዎም ኣብ መንጎኦም ኣብ ብዙሕ ነጥብታት ክረዳድኡ ዘይክእሉ ብዙሕ ዝፈላለዮም ኣርእስታት ዘለዎም you can name many things ኣብዚ that's why ፓኪስታን ትፃወቶ ዘላ ፀወታ ብቐሊሉ ክትማን ዘይክእል ምናልባት ብስእልታት ብካርቱን ዝገበርዎ እውን ኣሎ እዚ ከምዚ ትሪእዎ ዘለኹም ፓኪስታን ነቲ ሓደ ክትእምን ትፍትን እቲ ሓደ ይወፆም ናብቲ ሓደ ይኸዱ እቲ ሓደ ምስላጥ ኣብዮም ንእሽተይ እዛ ዘረባ እውን ስምዕዋ Everyone is tired. I'll stop when he opens the strait. We stop the war. Everyone is tired. I'll stop when he opens the strait. Very simple deal. Okay, 1 second. He says open the strait, then he stops the war. The strait was never closed. It is open under our regulations. Tell him to stop the war first. Great news. The strait is open. Wonderful. Now I want the uranium. And then you stop the war? Then I think about it. እቲ ጠለባት ከመይ ኢልና ኣሜሪካ ከም ዝቕየር ኢኹም ኢኹም መጀመርያ ውግእ ጠጠው ኣበሎ ሰልቺና ከቢድና ምስ በሎ ኣሜሪካ ማለት እዩ እቲ ወሽመጥ ሕርሙዝ ክኽፈት ኣለዎ ድሕሪኡ ጠጠው ከብሎ ዝኽእል ኢልዎ ናይ ፓኪስታን ኔጎሽተርስ ናብ ኢራን ከይዶም ድማ እቲ ወሽመጥ ሕርሙዝ ክፈቶ ምንታይ እንቲ ኩናት ጠጠው ክብል ይብሎ ኣሎ እቲ ናይ ኢራን መራሒ ድማ ወልከ ወሽመጥ ሕርሙዝ እኮ ብቐደም እውን ክፉት እዩ ነይሩ ሕጂ እውን ንዝምልከቶም ሰባት ክፉት እዩ ዘሎ ነቶም ኩናት ዝእውጁልና ዘለው ይዕፅው ዘሎ ይብሎ ኣሎ ብዝኾነ ግን ክኽፈት ይኽእል እዩ ምስ በሎ ከይዱ ዶናልድ ትራምፕ ሕራይቲ ወሽመጥ ሕርሙዝ ክኸፍተ ኢና ኢሎም ኣለዎ ኢልዎሲ ኦኬ እሞ እቲ ዩራኒየም ናትኩም እቲ ኒውክለር ናትኩም ካሃቡና ኢልኩም ይብሎም ኣሎ ድሕሪኡ ነቲ ኩናት ጠጠው ከተብሎ ዲኻ ኢልዎሲ ድሕሪኡ ክሓስበሉ ይብሎ ኣሎ እንታይ ማለት እዩ ኣሜሪካ ቀፃሊ ኮንዲሽንስን ቅድመ ኩነትን ትቕይር ዘላ ሃገር ኢና ንርኢ ዘለና ኢትስ ጀስት ፓኪስታን ከቢድ ተልእኾ ተዋሂብዋ ዘሎ ግን The enriched uranium. No. Between us, we also have nuclear. After this is done, maybe I share some with you. Just a little. ከም ትሪእዎ ዘለኹም ፓኪስታን ድማ ትሪክ እዮም ዝፃወቱ ዘለው እቲ ኒውክለር ዋላ ሃብዎም ምናልባት ድሕሪ እዚ ኩናት ካብቲ ናትና ክመቕለኩም ኢና ንና ስለ ዘለና ዝመስል ዘረባ ብምግባር እዮም ዝገብርዎም ዘለው እቲ ፀገም ግን ዋላ እውን ክረዳድኡ እንተኻእሉ ሓንቲ ነገር ኣላ ኣብዚኣ Must be included. No! Absolutely not! You heard the man! ከም ትሪእዎ ዘለኹም እቲ ዘረባ ምስ ዶናልድ ትራምፕ ጥራይ ዝውዳእ ኣይኮነን እቲ ነተንያሁ ዝበሃል ብማዕዶ ኮይኑ ንስዩ ከም ከልብና ነብሐ ነቲ ጉዳይ ፋሕ ዘብል ዘሎ እዮም ዝብሉ ዘለው ብሓፈሻ ተዋስኦ እያ ትመስል ግን this is really the point ነተንያሁ ካብ ማዕዶ ነቲ ኔጎሲዬሽንስ ነቲ ክግበር ዘለዎን ክግደፍ ዘለዎን ዲክቴት ዝገብር ዘሎ ንሱ ምዃኑ እዮም ዝነግሩ now this is where we stand right now and ኢራን ድማ ኣብዚ ጉዳይ እዚ መን ክሳተፊ መን ክሳተፉ ድዮም መፂኦም ኣብ ጣውላ ከኣቱ ድዮም ኣያቱን ኣይገለጹን ኣለዉ ስለዚ እንታይ ክኸውን እዚ ጉዳይ እዚ ብሕጂ ክርአ እዚ በቲ ሓደ ክኸውን ከሎ now let's shift how are Iranians viewing this thing መጀመርያ ኣሜሪካ ኣብ ትረሳሕ ፀወታታት ሰጊራ ኣላ ክልተ ነገር ኢራን ከመይ ይርእይዎ ኣለዉ ነዚ በዚ ስምዑ እንታይ ይብሉ ኣለዉ ቅድሚ እቲ negotiations Start with our chief foreign correspondent Trey Yingst. He's got the latest news in Tel Aviv for us. Good afternoon, Trey.
Yeah, John, good afternoon. Amid questions about if an Iranian delegation will arrive in Pakistan this week for direct talks with the United States, we're getting a new statement from Iranian President Masoud Pezeshkian, who said on X, honoring commitments is the basis of meaningful dialogue. Deep historical mistrust in Iran toward U.S. Gov conduct remains, while unconstructive and contradictory signals from American officials carry a bitter message. They seek Iran's surrender. Iranians do not submit to كم تريو زلهم أبزي أتي ركب ككادي أي كادن بريزنت ناي إيران مسعود بزشكيان زبالو صحف ترينا يوم زرب ككادي ديالوج ككادي ولا كسبوا طبعا مسرتنا يزخل لجن متأممان ويكا نتز تزربه نتز أتخايك ألقت حلوة تخل تقين كايمبر سئل كا تزراريبكا نسب حيتو بقمت على وقت الجمر وين دبداب تجمر تقين كا ترجمون يقولون تي تجبروا زل خزرب سلزي تدق أجامي كاب أمريكا زرعنا هنا قرت له دما تزرب نجزيو جزية مباخن ده أمبر أبتزرب تمركزهم مفتعز دلي حجرا يكونون سلزي هنا ندلي زلنا دراماتاتنا يزرب ناقبر نوكيناز ده الحيل ده يكونه بتخكل مفتحك ده اللي زخلينا عند اللي زلنا سلزي تي أمريكا كسب حجة تزارب زلا إيران كتب معرخ إيران إذا كتب قال ملايو جن إيران بحيلي كتب معرخ تخل ويون إذا كتب تخل حجر كم زي كونت كبار حلوم يقبع يزبل زلو زمالة دمان تاي مرقتيتات ناتكم قيركم أتحساس باغمن كون ناتكم قريبكم أبطاولان تمسيكم يس انت زي اللي تشتاراتات تقملوا زلهم تردينا له. I spoke with President Trump over the weekend, who told me if the deal isn't done, the deal that we made, that I'm going to take out their bridges and their power plants. He went on to كم تريو زلهم بقمت على تي ترامب نزيهم زبلوا زلوا بتاعنا زقبروا زلوا زهبوا زلوا ديل كم زي تكي زي كم تايم زبلوا بلاك ميل يوم زبلوا نزع أنا زبلكم زلهم ترى تقبلكم كله بعدهم زلوا ممنشوا إلكتريكن بينتوتاتن كفرشة يبلالو سلزي this is not a negotiation this is a blackmail نزل تدقير كا زخ قبرك كايل دفرار هذا أمبر تزراري بكا أبد أولاو كفيل كاتر داديكا حدقت هاد كا أب سممع كد بس حلو تخل من قد أيقون الزروزلو سلزي again these are the situation is right now تي دزارب زلو دونالد ترامب بمفرراح قد أيو كسالة زخليز مسلو زلو if they don't sign this thing the whole country is going to get blown up ስለዚህ ነዛነ ዝቦም ዘለኹም ተደይ ፈሪሞም ሉ ዓዲ በመለቲካ ቃጽላ ይብላሉ ስለዚህ በመፍረራህ ዲል ክገብር ዳንበር ብዝርብን በምርዳን ዲል ክገብር መደብ ከም ዘይብሉ ደጊም ደጋጊሞ ኣብቲ ናይ መውዳእታ ሰዓታት ክንበፅሕ ከለና ይነገር ዘሎ ኢራን ድማ ካብቲ ዝሰምዕዎ ዘሎ ትርጉም ዘይብሉ ነገር ኮይኑ ይስምዑ this morning indicating that Iran has not agreed to attend the talks in Islamabad yet and is currently reviewing US proposals. We witnessed that the United States insisted on bad faith and violation of the ceasefire. All of this is evidence that the United States apparently does not show seriousness in the كم دريو زلو إيران لما كابز كله نريو زلنا ترجم زلو كنتات ونريال لنا هذا سيريس زخونة ديسكاشن نخجبرون دلوات هيكونون سلزي بتزجبر زخلنا جرون كوينو تعرفوا ترجم زلو كون هيكل نيوم زلو مخادن زي مخادن ون بزح ترجم زلو سلزخونة سلزي ترجم زلو كوين سلزي سمعنا زلو نعنا نتقول دايتون كم اعتبرينا يلنا كان كيدا ينخلينا ميت خاميت هين بلكم لكن أمريكا مركز يا غيرات حساس بغيرة ني زتن زرربن دلونا تلوان كيد نخلينا أنت زي اللي زت دقيقكم زغ قبركم أنت قاين يمكن أفتح الله عينتيو إذا زررب أنت داي سريح مني زقود أسك سمع. So who actually benefits from talks failing and collapsing like perhaps they might be right now, and why? Iran, we are, so this war started with a couple day bombing. So, إذا زررب كجبار زخل وي ونزة تزجبار زلو أنت داي سليتو أنت فريسو مني زربه. يا قد أسند بيا. زين ريوز لنا زررب أب إسلاماباد باكستان ويون بدحر مجارجاز جبار زلو دبلوماسي أنت داي تفصيمو أنت فشيلو مني زعوت مني خسر مفلات قداسي. نزل تفليت كادما بقمت علو من أنت عين استراتيجي خد تلالو كم فلت نخل. Now let's go and listen to Professor Pepe Agdasi. Started with a couple-day bombing campaign, and we had a backup plan for a 3-week air war. Now we're in a long war, which was always Iran's advantage, similar to the Vietnam War, where the longer the war went on in Vietnam, the more this went at the soft underbelly of American politics. And that's what you're seeing here. The longer the war goes on, the more this is putting President Trump's presidency in a death spiral. So he is desperate to get out of this war. In fact, he keeps declaring the war is over when it's clearly not over. And why is he doing that? Because his presidency is... This is the point.
ኢራናውያን በላሕትን ነገራት ጽቡቅ ገይሮም ኣስተውዒሎም ዝኸዱ ዘለውን እዮም ስለዚ እዚ ሕጂ ዝግበር ዘሎ ዝርርብ እንተደይ ሰሊጡ እንተደይ ተፈጺሙ ወይ እውን እንተደይ ሰሊጡ ኣብ ሓደ መርገጽ ሓበራዊ መረዳእታ ክበጽሕ እንተዘይኪሎ መን እዩ ዝኸስር መን እዩ ዝኸስር እንድሕር ኢልካ መጀመርያ ነቲ ኩናት ክጅምር ከሎ ዶናልድ ትራምፕ ኣብ 3 መዓልቲ ወይ እውን ኣብ 2 መዓልቲ ክውድኦ ኢሉ ጀሚሩ ምናልባት ተደይ ሰሊጡ ድማ 3 ሰሙን ክቕጽሎ ድሕሪ ክውድኦ እዩ ነይሩ ኩሉ እዚ ኣይሰረጠን ኦልሞስት ናብ ካልኣይ ወርሒ ቀሪብና ኣለና 3 መዓልቲ ቀሪብና ኣለና ስለዚ እንታይ ዝብል ዘሎ ብወገን ኢራን ነፍሲ ወከፍ ዝሓልፈት መዓልቲ ዓወት የንዖም ስለምንታይ ዶናልድ ትራምፕ ብዘይ ፍቃድ ናይ መንግስቲ ናይ ኮንግረስ ከምኡ ድማ ንነዊሕ ክቐጽል ነቲ ፕሬዚደንትነት ናቱን ፖለቲካ ናቱን ናይ ሞት ሕቶ እዩ ነፍሰ ቅትለት እዩ ዝበሃል ዘሎ ድሮ ንሪኦ ኣለና ኣብ ነፍሲ ወከፍ ምርጫ ዝግበር ዘሎ ዴሞክራቲስ ብዓብላሊ ነጥቢ ይዕወት ኣለዉ ሚድ ተርምስ ድማ ይመፅእ ኣሎ ቁጠባ ናይ ዓለምና ብሰንኪ እቲ ነዳዲ ኣብ ናይ ብሓቂ ኣብ ኣሰካፊ ደረጃ በፂሑ ኣሎ ዓለም ሙሉ ድማ ብሰንኪ ናይ ኣሜሪካን ናይ ነተንያሁ ትዕቢትን ናይ ዶናልድ ትራምፕ ትዕቢትን ዝተበገሰ ኩናት ዋጋ ንኸፍለሉ ኣለና ብምባል ኣብ ልዕሊ ኣሜሪካ ዝነበሮም ክብርን እምነትን ካብ መዓልቲ ንመዓልቲ ካብ ሰዓት ንሰዓት እዮም ቆልቁል ኣሎ ስለዚ ኢራን እዚ ኩናት እናተናውሐ እንድሕር ከይዱ ዓወት ንዕዖም እዩ ስለምንታይ ናይ ሕጂ መፍትሒ ጥራይ ዘይኮነስ ናይ ሓዋር መፍትሒ ንክረኽቡ ዝበለፀ እዩ ንዖም ኣሜሪካ ድማ መጠን መዓልታት ዝነገረ ዝሓለፈ ዶናልድ ትራምፕ ወሬዳ ጭንቀት ከም ዘለዎ ንርኢ ኣለና እዩ ዝብል ዘሎ ዳትስዋይ መዓልቲ 6 ግዜ 7 ግዜ ወላ 10 ግዜ ዝፅሕፍን ትዛረብን ዘሎ ኩናት ተወዲዩ ክንውድኦ ኢና ዲል ቀሪብ እዩ ከምዚ እናበለ ዝርበፅ ዘሎ ነቲ ዕዳጋታት ከረጋግእ ነቲ ቮተር ነቲ ደጋፊ ናቱ ሞራል ክብ እቲ ኩናት ድማ ትርጉም ክህልዎ ከምዝኽእልን ዓወት ከምፅእ ከምዝኽእልን ክነግር ስለ ዝደሊ ዘሎ ሂዝ ሪሊ ኢን ደስፐሬት ሲቹዌሽን እዮም ዘሎ ኣብ ከቢድ ዝኾነ በቃ ወጥሪ እዩ ዘለዎ ካብዚ ወጥሪ እዚ ብኸመይ ይወፅእ ሂዝ ትራይንግ ሂዝ ቤስት ኩሉ ዓይነት ትሪክስ እዩ ዝፍትን ዘሎ በት ኢዝ ናት ኢዚ ስለዚ መጠንቲ ኩናት ንኣብነት ኔጎሲዬሽንስ ኢራናውያን በጥረምረም ዝብሉ ዘለዉ ስለ ደዋፆም እዩ ዶናልድ ትራምፕ if he starts bombing already 50 billion በፅሒ ኣሎ ወፃኢታት ናይቲ ኩናት if he starts again bombing who is going to lose ክሳራታት ንመን ይበፅሕ ብፍሉይ ሕጂ ክጥቀመሉ ዝኽእል ቦምባታት ከለዎ ድዩ ብፍሉይ ሕጂ ክኽተሎ ዝኽእል ቅዲ ናይ ኩናት ከለዎ ድዩ ነቲ ንኢራን ክቕየር ዝኽእል no not at all that's why ድማ yes ዕንወት ክፈጥር ይኽእል እዩ ክሳራታት ከስዕብ ይኽእል እዩ ግን ነቲ ስትራቴጂካዊ ኩነታት ንወሽመጥ ሕርቡዝ ንምኽፋት ድዩ ስርዓት ንምቕያር ድዩ ገለ እዚ ዝከኣል ኣይኮነን ኣብዚ እዋን እዚ ብግምጣሉ እንታይ ይብሉ ኣለዉ ዝገደደ ይፅበዮም ከም ዘሎ ምክንያቱ እቲ ስርዓት ብኸመይ ሓድሽ ስርዓት ቆይሙ ዘሎ ንዶናልድ ትራምፕን ነቲ ፖለቲካ ናይ ኣሜሪካ እቶም ቀንዲ ስጋኣት ክኾኑ ዝኽእሉ ይመፁ ኣለዉ እዮም ዝብል ዘለዎ ከስማዕኩም Thinking fast. Now, even what I mean is he won't be thrown out of office, but he is about to become the lamest of lame ducks, and that will be, you see this in his opinion poll ratings dropping, and this is really a political disaster for President Trump on the home front. That said, if he were to accept a clear defeat by accepting Iran with nuclear weapons, capability, accepting Iran as the fourth center of world power, this will only make the death spiral occur faster. So he's really caught right now, and that's why he's bouncing back and forth. The real people who gain here are Iran because they're emerging as the fourth center of exactly ስለዚ ወላ እውን ሕጂ በቲ ኣቕሊ ፅበት ዘለዎ ዲል እንተገይሩ እውን ናይ ኢራን ዕቤትን ናይ ኢራን ሓይልን ኣሚኒ ዝወፅእ ዘሎ ንኢራን ድማ ዓባይ ራብዒቲ ሱፐር ፓወር ናብ ተኸደሉ መንገዲ ኣትሒዝዋ ይክወፅእ ስለዚ ወፂኡ ኣይወፅእ ኣብዚ እዋን እዚ ኢራናውያን ዝበለፀ ካርዲ ኣለዎም ዝበለፀ ካርዲ ዘለዎም ጥረ ይኮነስ ከዓ ክጥቀመሉ ፀገም ዘለዎም ኣይኮነን ኩሉ ዝኽፈል ዋጋ ንዑ ድማ ክኸፍሉ ድልዋት እዮም ኣገዳሲት ቃል ዋጋ እዩ they are ready to pay the price ክንምንታይ ዋጋ ከኽፍሎም እዩ ድልዋት እዮም ስለምንታይ ናይ ኢራን ዕላማ ንግዚኡ ሰላም ንክረኽቡ ዘይኮነስ ንሓዋሩ ሰላም ክረኽቡ እዮም ዘልዩ ዘሎ እዚ ስጋኣት እዚ በዚ ሕጂ ቁጠባዊ ወጥሪ ተፈጢሩ ዘሎ ድሕሪ ሕጂ ንኢራን ምህራም ናይ መወዳእታ ጌጋ ኳልኩሌሽን ምዃኑ ክኣምን ክኽእል ኣለዎ ኣሜሪካ ብፍላይ ኣሜሪካ እስራኤል እኮ ዝኣምን ኣይመስለንን እሱ ኣብ ኩናት ዝነብር ሜንታሊቲ ስለ ዘሎ ዶክትሪን ናቱ ኣብ ኩናት ምንባር ስለ ዝኾነ ክምለስ ይኽእል እዩ እንተቲ ኣሜሪካ ግን ምስ ኢራን ምውጋእ ክንዲምንታይ ዕንወት ከም ዝፈጥር ገና ኣይተረድኦምን ኣሎ በሓልቲ እዮም ኢራን ማለት እዩ ስለዚ መጠን እቲ ኩናት ድራግ ዝኾነ ዝነውሐ ዋጋ ንቁጠባ ዓለም ክፈጥር ዝኽእል ወረቅ ሓድሽ መደብ ናቶም ወፂኡ ኣሎ ዳርጋ ንብሙሉ ናይ ነዳዲ ቦታታት ከዕንዎ ናቶም ይብለኩም ኣለኹን ናይ ስዑድያ በሎ ናይ ኢማራት በሎ ናይ ካልኦት ብፍላይ እቲ ሰሊኹ ዝወፅእ ዘሎ ነቲ ዕዳጋታት ንዑ እውን ነቲ ኢራን ስዑድያ ንኣብነት በቲ ብቀይሕ ባሕሪ ተውፅኦ ዘላ መስኖ ንዑ እውን ክውልዕዎ መደብ ከም ዘለዎም እዩ ዝንገር ዘሎ
ስለዚህ ቀይ ባህር ምዕፃው ጥራይ ዘይኮነስ እቲ ነዳዲ እውን ንከይብገስውን ከደስክልዎ መደብ ኣለዎም ቁጠባ ነዳዲ ልዕሊ $150 ክኸደሉ ዝኽእል መንገዲ ክፈጥሩ እውን ኣብቲ ካልኩሌሽን ናቶም ኣሎ ስለዚ ነቲ ቁጠባ ዓለም መሊስና ከነድምዮ ንኽእል ኢና ዝብል ዘረባ ኣሎ ብግምጣሉ ኣሜሪካ እንታይ ክብሉ ጀሚሮም ኣለዉ ነቶም መራሕቲ ከም ብሓድሽ ምቕታልካ ኣገዳሲ ዝመስል ዘረባ News alert, the clock ticks on a deal with Iran. President Trump says if they don't get one soon and the ceasefire expires, then a lot of bombs will go off. A critical question in all of this is who is really in charge of Iran? The Institute for the Study of War reports that an IRGC commander, Major General Ahmad Vahidi, and his inner circle may now hold the real እጅንታዮም ዝብሉ ዘለዉ ሰዓታት ቲክታክ ትገብር ዘላ ሰዓት ትኸይድ ኣላ ኣብዚ ጉዳይ እዚ እንተደይ ተሰማምዕና ድማ ኢራን ከቢድ ዋጋ ክትከፍል እያ ነዚ ጉዳይ እዚ ድማ ብቐሊሉ ክሰግርዎ ኣይኮኑን ሓደ ካብቲ ኣብዚ እዋን እዚ ኣብ ዶናልድ ትራምፕ ከምኡ ኢሉ እዮም ዝብሉ ዘለዉ ኢራን ድማ ኣብዚ እዋን እዚ ብመን ትመሓደር ኣላ መን እዮም ኣብ ስልጣን ኮፍ ኢሎም ዘለዉ ንዝብል ድማ ከም ትሪእዎ ዘለኹም እዚ ጀነራል ፎርመር ኮማንደር ኦፍ IRGC Quds Force former defense minister እዚ ኣሕመድ Vahidi ዝበሃል ዘሎ ንሱ ዝለዓለ ስልጣን ከም ዘለዎ እዮም ዝነግሩ ዘለዉ means probably ንዑ ንምቕታል እውን መደብ ከም ዘሎ እዩ control over both Iran's military response and the negotiations. So who is he? He is a senior most IRGC commander. He's the former commander of the Quds Force. That's an elite secretive branch of the IRGC. He's a former both defense and interior minister, and he's known for hardline views on domestic and foreign policy. There's an Interpol red notice out for him for bombing a Jewish community center in Argentina, and he's under sanctions from the US, Canada, and the EU. Former CIA case officer and senior fellow at the Foundation for the Defense of Democracies, Rule Margaret joins me now. Rule, thanks for being with us. ከም ትሪእዎ ዘለኹም ነቶም መራሕቲ ብሲንግል ኣናላይዝ ክገብርዎም ጀሚሮም ኣለዉ ኣሚን እዚ ፎክስ ኒውስ ማለት ዶናልድ ትራምፕ ዝከታተሎ እዩ ከምኡውን እቲ ወላ እውን ዳርጋ ናይ እስራኤል ሚድያ እንተበልካዮ እውን ምግናን ኣይመስልን እዩ ስለዚ እቲ እስራኤል ዝበሃል መራሕቲ ናይ ኢራን ሓያላት ክኾኑ ዝኽእሉ ወይ እውን ሓያላት እዮም ወይ እውን ለውጢ ከምፁ ይኽእሉ እዮም ዝበልዎም ነቶም መራሕቲ ምቕታል ኣካል ናይቲ ወታደራዊ ስልትናቶም እዩ ስለዚ ኔክስት ኩናት ተጀሚሩ እስራኤል ንመን ክቐትሎ ከም ዝኽእል እዮም ኦልሬዲ ሲግናል ትገብሩ ዘለዉ ኣብዚ ኩሉ ነገር ኣብ ኢዶም ማለት ኣይኮኑን እቶም ጀነራላት ብፍላይ ኣብ ካብ ምንታይ ቦታ የጥቅዑ ኣለዉ ኣብ ምንታይ ይንቀሳቐሱ ኣለዉ እቲ ዘገርም ኣብ ኢራን እቶም መራሕቲ ክቕተሉ ዝኽእሉ እዮም ብፍሉይ ናይ መራሕቲ ተሓቢኦም ዘመሓድሩ መራሕቲ ይረኣዩ ኣለዉ እቲ እንኮ ክሰብርዎ ዘይከኣል ኣብ ኢራን ሓደ ነገር እዩ እቲ chain of command ሓደ እንድሕር መይቱ ብካልእ ምትካዕ እዚ ንዓለም ዘገረመ ኣካይዳ እዩ እቲ ሞዛይክ ስትራክቸር ዝብልዎ ዘሎ ነቲ ሓደ ምስ ቀተልካ ሃገር ዘይወድቕ ምዃኑ ስለዚ ዳርጋ መስተንክር ዝኾነ ወታደራዊ ቅዲ ኣብ ወረቐት ክትዛረበሉ ትኽእል ኢኻ ኣብ ተግባር ንኽፍፀም ግን ኣዝዩ ከቢድ ዝኾነ ምክንያቱ ሓላፊኻ ምስ ሞተ ኩሉ ንሱ ዝፈልጦ ከይትፈልጦ ትኽእል ኢኻ ኣብ ኢራን ግን it doesn't seem like that ሓላፊ ምስ ሞተ ትሕትኡ ዘሎ ልክዕ ነቲ መንገድን ነቲ ጉዕዞ ነቲ ታክቲክን ነቲ ስትራቴጂን ኣንቢቡ ዝቕፅል ኢና ንርኢ ዘለና ብናይ ቋንቋ ናይ ኣሜሪካን እስራኤል እንተኮይኑ ቀዳማይ ሌየር ካልኣይ ሌየር ሳልሳይ ሌየር ራብዓይ ደረጃ ናይ መርሕነት በፂሕና ኣለና እናቐተልና እዮም ዝብሉ ዘለዉ ሃዌቨር ኢራን ድማ መመሊሳ እናሓየለት ትኸይድ ኣላ ንሪኣ ኣለና ኣብቲ ኩናት ከምዚ ዝርግርግ ዝበለ ሓደ መንገዱ ዝኸይድ ሓደ ዕግርግር ዘለዎ ከምኡ ይኮንና ንርኢ ዘለና ኮኦርዲኔት ዝኾነ ዝገብርዎ ነፍሲ ወከፍ ሚሳይል ዝጥቀምዎ ነፍሲ ወከፍ ድሮን ዝጥቀምዎ ንዕላምኡ ዝሓርም ዳኣ እምበር ሓንደበት ዝኸይድን ገለ ንርኢ ኣለና ስለዚ it's quite impressive تزلوا درجة ولا كات معربة عالم ولا حمت زي بلوم استداخمون كنقرنا كم كوينهم كم زلوا كنقر تفتنه it's far from the truth يوم زلوا غصب إيرانوين كان تايبلو The President of the United States on Friday was pretty much bringing things to a conclusion. He felt that Iran had agreed to most of the terms laid down, particularly giving up enriched uranium and so on, and reopening the Strait of Hormuz. But as we sit here now for this conversation, it appears that they're not even going to turn up at the peace talks. What is your understanding on that, first of all? Well, everything. So انتهي بلوزلو برتعز بلد conversation يعني رازيها دونالد ترامب إيران نقول كم تسمع معتون بقول من قد كتردادو وسينا كم زلال
ንኣብነት ነቲ enriched uranium ነቲ ዘለዋ ኒኩለራዊ ማዕቢላቱ ዘላ ከተረክቦም ምዃና 5 ሳንቲም ክዋ ከም ዘይኮኑ ኣሜሪካ ኩሉ ትደልዮ ክትረክብ ምዃና ዲል ክመጽእ ምዃኑ ዶናልድ ትራምፕ ብወግዒ ተዛሪቡ ጽሒፉ ንዓለም ነጊሩ እዩ ሕጂ ግን ተራና ኣብቲ ዝግበር ዝርርብ እውን ኢራን ክመጹ ይክእሉን እዮም ዝበሃል ዘሎ ኢሉ ስለዚ ፕሮፌሰር መራንዲ ዘተ ዘሎ እንታይ እቲ ጉዳይ ከመይ ኢኹም ተንብብዎ ዘለኹም that he said it was fake. The Iranians agreed to nothing. And he just puts out information on Truth Social. And later on, he's possibly going to say that the Iranians promised everything and now they're not doing it. And so we'll have to bomb Iran. And then people like yourself and others in the Western media will continue to demonize Iran and to attack anyone who defends Iran. And we'll have another war. The United States. كم تري وزن لهم إذن دقيفن إذا سمعوا زلوا ولا نت بيرس مورغان انتهز بلا زلهم حسيد زرب زلوا حكنا مزرب حسيو إيران والحنت ما بسعاه توتون أي ملصت لهم بعلو سنسواي فيكشن يو البولد إذا نبب زلوا نيكولار سرداد إلا مسو ولا أقل سرداد إلا بعلو بقى بيلي زرب علو نتبي بقى بيلي تزرب زلوا دما انتهي مزول زلوا تمليسو بحرستو السنة زين تاكبليو إيران زاتو تمبصعاتات كل تقليما بمبال ني إيران دبداب كجمري كوينات كوجو اتميديانا عالم بعل نسخه حويسكا دما إيران مبصعا سلز علامات كوينات جميري لكم زي اللي نجر زي نبره مبصعا كم زتلممو أمريكا مثلنا نفس مكل خال كم زلوا غيركم كتزاربيهم معناتو كساب لمتي معربا ميديا انت يزبل بس كوينات زي حقاو كوينات بزني قبل الإيران جهزت فصام كم زلاي أيامن يزل كاسي لهم يمد بالواسع بقمت قالوا إيران وشمت حرموز معتعوا علم لخاوي حقت حسايم زول زلوا ني كفر سواي لما يوم زي تسكفوا زي نوع زي كوننو ني إيران وشمت حرموز ناتاف دقزو خونه زعصوت علم لخاوي حقت حسالا انصار حق علمن تصتا علمن تخيز الله هاجر يم زول زلوا زي تاي مالتي هيبوكراسي ኣብቲ ቦቶም ከይዲ ዝዛረቦም ዘሎ እዚ እውን ሳላ ቴክኖሎጂ ዝተረኽበ እዩ እዚ ዘረባዚ እቲ ፒረስ ሞርጋን እቲ ዕድል እንተዘይሂቦ ነይሩ እንተዘይነብር ሶሻል ሚድያ እውን እዚ ዘረባዚ ናይ ኢራን ኣይምተሰምዐን ልክ ኢራን ድምፂ ዘይብሎም ኮይኖም ሞቱ ነይሩ ሳላ ሶሻል ሚድያ ግን ብዝከኣሎም ነቲ ዘለዎም ዕድላት እናተጠቀሙ ብውሑዳት ሰባት ኣገዳሲ ግብረ መልሲ እናሃቡ ነቲ ፐርሰፕሽን ናይ ፒረስ ሞርጋን ወይ ንኻልእ ክቕይሩ ይክእሉን እዮም ብዓብዪ ግን ንመን ቀይሮም ኣለዉ ነቲ ህዝቢ ኤሮፓ ህዝቢ ኣሜሪካ دارجة نتكوينات إيران لمسألة قالس كم زلا كل تجبر زلا دما أنصار أمريكان أنصار ربح أمريكان كم زي كون انتهى أمريكا ني إسرائيل كتورم نزخدت نفسهم يكلا خلو خم زلو نزي أمين زلو سب إيران نتغكل إني علامات قالس كم زلا ولا أمريكا نزبي أمين زلو that's why سوسان شو 10% نايتزبي نزكوينات ناي دونالد ترامب جبر زلا يدقفوني دلو disapprove أنصار يدوي زلو I mean, you can think I'm exaggerating, but I always try to speak with facts. Americans say inflation is the #1 issue facing them right now. And to quote the great Happy Gilmore, according to them, the price is wrong when it comes to the President of the United States. Just take a look at these net approval ratings when it comes to inflation. The President of the United States is hit. latest polls كم زرعه كبابي سوسان شو 10 points أبكال كم سألكم يدحن جاهب أي رقم كان له كأبصغربا ABC جبروا بول مالتيو سوسان شو 10% بأمريكا نتوكينات كم زي دق فزلون نتوكينات هيك أو مو خمسة إذا نقرزلو سلزي the situation is quite tricky and there is no easy way out ني دونالد ترامب تي كونتات ردو بزخانة من قديس قتل زلو yeah I mean إيران ملقتنا تناب عالمي بتحلو The regime started this war. It was completely unprovoked. And 3,000, 300, 400 Iranians were murdered in this round. And this is not even the first war. This is the second war that they waged on us in less than a year. So if the Strait of Hormuz is closed, it's because, first of all, it was never fully closed. The Iranians closed it to a lot of the shipping by countries that were hosting US bases. So they're بحفجة كم تري وزلهم إيران بزح عينت قصتنا يحقي قبل عليها قاطي مخلو كم تزدل تميد يعني عالم كزارب له أي مرة نيزلو أمبر كل تجزية إنها تزرربت كلا إنها تردادات كلا
زي حقاون زي فتحاون كوينات قبل عليها كم استعوجن قبل عليها زفصم زلو جهست مجلس كم زي ركبون حجون انتخونت اب ايران بزع جبنات تفصيم له ايران دما بيونايتد نيشنز بحقراوي حقتات مثل رئيس مكلخال سلازلوا كل تتقبرو زلا مسلايو كلها اب سعوديه يكون اب امارات اب قطر تقبرو زلا مغنياتو بحقنا يوين زخونت هاجر نوراريت هاجر كل ايركا كل مريتكا اصواراتكا زخون يكون منقد انت تحبابيركا نسخاون اكال نايت اجريشن اكال نايت كوينات يخاطوصر سلازي اتي زهرم زلو حيلي قبر ملساب عليه خاون كبي خليو يزبح كم يزبل تحقي سلازي ابزن هاجرات عرب زقبرو زلون انت خونه بتي حقنا عالم نيران زقص ايكونن مسر لسمك الخال كم زلواي سلازي ايران كم زاربو زلو اب تخكلنيا متكل اب قنع متكل دويلاتك على سل هاجريا تتقبرو زل قالس دما نبزحات هاجرات زقاطم زنبره صقم ناي بزحات هاجرات شجر زنبره نمفتحو ياقطيما زلا that's why دما بدقه زخصوا بوشت ግን نيران زخر علان زدقفوهم زحاتهم تك اماراتنا بل ثم راحتي مس اسرائيل سلا زخوني يصرفوا حزب ግን ديب داون تحت مسورده تي ايران تقبرو زلا عب كبري زلو ايران ترم كم زلان سلمتاي ترم كم زلاون يفلطلو كتسرق كزمه تباهيلو استفتنه انبسلو زبليو ስለዚህ ايران زخونن ሰብ የለን بجاكاتم ሓደ بناي اسرائيل اتحساسبا زعورو باي ذا واي اسرائيل لنقرغيرو مزلو خريكم of an Israeli soldier smashing a statue of Jesus in southern Lebanon has caused outrage. زاتري وازلو لنقنه اب سوشيال ميديا ريخ موخت كونت خليكم حدا وتهدرنا اسرائيل اب دبب ليبانوس اب ناي كريستيان عدي مسكلنا يسوع كريستوس نزنبره اوديغو نيسوس كريستوس بماساغيرو اب جنبارو كارمو خلو تسايلو اب سوشيال ميديا وزي now this قال اجنتاي كلهم او حدا سب زغبرو نديو اب حدا سب استغبر دا كم يغير كتغانو كبيم تبلو كل غزي تومنا يا اسرائيل زدقفو ولا عدم اللي تنتطفيوما مو ابو نيروم ديو غبرش برايم زبلخا انا توم اسرائيلان ابن اسرائيلان كم هو يقولوا قالوا الكاب زي ترفنا اسرائيل ويكا مس اسرائيل ولا حنتركب يبلو من ديوم قال اسرائيل مدقافسي املاحكم زاززوم غيرو تسمعم ويون اسرائيل كحليفكم وتلا زلي سباتل I really don't understand that يتصقموا كريستيان يوم كاسونتكم تكونزكم امين اسلامون اجاب اماراتنا بقلن نرلن عندنا جنا بيرترا بزو غزي تري خلقا كريستياننا بحالتيمكم زغبرو يسوع كريستوس اذا مجمر يوم كاي مسلكم بزو غزينكم زغيرم اذا جزريكم زلقانه كن 40 شهر من تسعدي لعلي غير زلو سلامتاي دمغيانه اسرائيل حبريتا بغيغان توصيخ صقم سلازلو ازي منغستي اسرائيل سلستامنه يمسلكم زلو سو already نتنياهو جيجايت وتهدر مقطع كورديو بلا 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 يزبل زلو but this is going to be different so قال لهم تي زغبر زلو قبل علي كريستنا طرا يستغبر قبل علي يسوع كريستوس حدا غزي زغاطه ما يمسلكم قبل علي كريستيان زغبرو فيديو زي فايرال كوين زور زلو يرايو كريستيان تاي غبرو كريستيان يمزم طفز بحال زلو كسبكو يلم نابتي هاجر كريستوس نابوك سب كيلوم زخدر يزغبروم زلو اي بحق من كريستيان دساددو حدا غازيطنيا نا اسرائيل نزز بحال زلو حقري حقن نك اكسبيرمنت نخغبريلو ناي كاثوليكايت بيتكريستيان نايزم دك قدس فرانشيسكو كهنات مالتي ناتهم كدان تخدينو ناب صرغامس كدا 5 دقيق كتصفعون طف قبلولن جميره مالتي سلازي نوح تاريخ مسداد نكريستيان ناي مسداد بحال زلو مزبيم بتذكرم كريستيان حلفي لنا حتاتهم كود غيز دلي يسوع كريستوس كا زغبرو لاقصي نكريستينا زلوم تعبيت كمدما نتم كريستيانون مالتي غليلا يروشاليم نكريستيان عبترغم زلو وي ግን ኣብቲ ቦታቲ ኬትካ ክትከብረሉ ትኽእል ሓድ ከም ዘይኮነ እዮም ዘርእዩካ ዘለዉ እዚ now someone will tell you ከምዚ ኮ ይኮነ ገለመለ ይብለካ ኣሎም okay good for you look at this زانه يكون قديهيو لتندناغر طفنا بلون اندحلف كلهم كم استعززوا ابتندناغل طفنا بليم زغدو اذا مقابر يخيدوم نتمسكلناي قبل المقابر زلهم نتمسكلنا يسوع كريستوس يوم ظهر زلو تمساسالي ابزو ነገር كم غبريم سريل ساعد اذا بحالزي كما يجرم كما عبل وكيلهم حجي نتنياهو يغرى تحتيتي ابز قدايزي
ስለምታይ ከም ዝኾይኑ ኢሉ ነዚ ነተንያሁ ኣብዚ ብጽሑፍ ጌጋዩ ከም ዝኸጋጥ ማይነበሮን ትምክልኻል ናይ IDF ውን እዚ ነገር እዚ ክውገድ ኣለዎ ምስቲ ባህርያት ናይቲ ሰራዊት ዝኸይድ ኣይኮነን እዩ ዝብል ከም ትሪእዎ ዘለኹም ተመሊስና ከምዚ ኢላ ነይራ ነዚ ኣውዲቖም እዮም ብዙሕ ቤተክርስትያን ከማዕኑ እዮም ኣለዉ ስለዚ ነዚዩ እቲ እቶም ክርስቲያን ሕልፍ ክብልሎም ዝደልዩ ሚን ብዓብዩ እቲ የሱስ ክርስቶስ ተሰቒሉ ዘለውን እኮ ንሳቶም እዮም ሰቒሎሞ ስለዚ ቀደም ዝገበርዎ ዘጣዓሶም ከይመስለኩም ካልኣይ ግዜ ንየሱስ ክርስቶስን ንሰዓብቱን ክሰቕሉ ድሕር ዝብሉ ይኮኑን እቲ ናይ ጭካነ መንፈሶም ክሳብ ሕጂ ኣሎ ምክንያቱ ኣብ ቃዛ ዝገበርዎን ሕጂ ድማ ኣብ ሊባኖስ ዝገብርዎ ዘለዉ እንተሪኢኻ ክንደይ ዓድታት እዮም ኣጥፊኦም ዘለዉ ስለዚ it's a very very tragic situation እዚ ከምዚ ኢሉ እናሃለዎ ከለቲ ማሕበረሰብ ዓለም ብፍላይ እቲ ሚድያ ናይ ምዕራባዊ ዓለም ኣይዛረብን እዩ just ጎሲምዋ ይስቕ ዝብል ንኢራን ጥራይ ክሓምዝ ዝፍትን ንቐፅል The Iranian Foreign Ministry spokesperson just a little while back said that the exit or transfer of Iran's nuclear stockpiles has never been a negotiation option. That being the case, where does this leave this potential round of talks? Because we still don't know if it's going to happen. Donald Trump ተደጋጋሚ እንታይ ዝብል ዘሎ ነቲ enriched uranium ናይ ኢራን ነቲ ናቶም ኒኩለራዊ ነገር ከረክቡና እዮም ዝብል ዘሎ ኢራን ድማ ብዛዕባ ዝተዘርበ እውን የለን ኣብቲ ናይ 10 ነጥብታት ዝሃብዎ ድማ ብፍጹም መሰሎም ከም ዝኾነን ኣብ ዝኾነ ይኹን ግዜ ክብዎ ከም ዘይክእሉን ወይ እውን ክብዎ እንተኮይኖም ድማ ብዙሕ ጠለባት ክህልዎም ከም ዝኽእል ካካሎት ይዛረቡ It's a great question, and the Iranians have been pretty consistent on this for decades now, that they maintain the right to enrich uranium under the NPT, under the Nuclear Non-Proliferation Treaty, and that they should be allowed to do so, not for a weapon, but for their own domestic purposes. And that's what the Iran nuclear deal, Vishnu, you remember that Barack Obama signed in 2015, allowed them to do it, 3.67%. Donald Trump comes along in ብሓፈሻ እንታይ ዝብል ኢራን ኒኩለር ንከተማዕብል ብፍላይ ነቲ ሲቪላዊ መዓላ ዝውዕል ኣብቲ ናይ ሕጊ ናይ ዩኤን ወይ ክናብቲ ናይቲ ኒኩለር ዘፅንዕ ትካል እውን ዝፍቀዶም እዩ መሰል ኣለዎም እዩ ስለዚ ብግምጣሉ ፀላኢ ናቶም ኣካል ናይቲ ናይ ኒኩለር ዝቆፃፀር ኣካል ናይ ዩኤን ኣይኮነን እስራኤል ኒኩለር ከም ዘለዎ ይፍለጥ በቲ ናይ ኒኩለር ኤጀንሲ ድማ ኣይፍተሽን እዩ ቸክ ኣይግበርን እዩ ነቲ ሕጊ ድማ ኣይፈርመሉን ንበዓሉ እቲ እስራኤል እቲ ሕግታት ናይ ኒኩለር ዘይምልከቶ ክነሱ ኢራን ኒኩለር ትገብር ኣለና በለ ክኸስስ እዩ ዝመርፅ ኣብ ትሕቲ ኖርማል ግዜ እስራኤል ፅሉል ኣተሓሳስባ ከም ዘለዎ መቆፀርካ ግን ሄይ it's not like that እስራኤል ዝገበረቶ እቲ ዓለም ሸለል እያ ትብሎ ኤውሮጳን ኣሜሪካን ሸለል እዮም ትብልዎ እስራኤል ንስኹም ድሌትኩም ግበሩ ሕጊ ዝበሃል የለን ንሕና ክንሽፍነልኩም ኢና ንኢራን ግን ዝገበረቶን ዘይገበረቶ እናገበርና ክንእግዳን ክንቀፅዓን ክንነብር ኢና ስለዚ ንስኻትኩም ልክዕ ከምዚ ቅድድም ተሪኻዮ ነቲ ሓደ ኢዱን እግሩን ሒዝካ ከምዘይጎይ ትገብሮ ንክንደይ ግዜ maybe ንርባዓ ዓመት ከምዘይጎይ ትገብሮ ብብዙሕ መንገዲ ሓላሊፍካዮ ከለካ ጎታቲቱ ዝኸይድ ማለት እዩ ኢራን ማለት እዚ ንእስራኤል ከዓ ብኩሉ ዓይነት ድጎማ ብእግሩ ክጎይ ዝግብኦ መኪና ትቦ ንፋሪት ትቦ ምንታን ክሰልጥ ከምዚ ዓይነት ዓለም ኢና ነብር ዘለና እስራኤል ኩሉ ዓይነት ድጎማታት ናገበረ ንኢራን ግን ኩሉ ዓይነት ሓፁር ኩሉ ዓይነት እገዳ ኩሉ ዓይነት ዕፅዋ ኩሉ ዓይነት ፀገም ምንታን ክትወድቕ ምንታን ድሕሪት ክትተርፍ ከምዚኣ ናገበረ ከሎ እያ እታ ኢራን ትምክቶም ዘላ ዳትስዋይ ድማ ሓንጎልካ ናፃ ሓንጎል እንተለካ ኮይኑ ፍሪ ማይንድ እንተለካ ኮይኑ ከምዚ ብፕሮፓጋንዳ ዝዓወረ ወይ እውን ብፅሊ ዝዓወረ ተኮይኑ ኢትስ ኦኬ ንኣብነት እጃነ ገለ ሰባት ይፅሕፉለ ምርየ ንምንታይ ኸ ምስ እስላም ክሳዕ ክንዱ ፍቅሪ ዘለካ ይብሉኒ መጀመርያ እስላም ዲ ክርስቲያን ኣይናይ ቁኑዕ ዘሎ ክትብል ክትክእል ኣለካ ክርስቲያናይ ሕማቅ ክገብር ከሎ ንእስላማይ ብድል ስለ ዘሎ ምስ ክርስቲያን ክትከውን ኣለካ ዝበለካ የለን ካልኣይ ድማ እስራኤል ክርስቲያን እውን ኣይኮኑን so in that matter ኣይሁድን እስላምን ነናቶም ሃይማኖት ዘለዎም እዮም ስለዚ ንዓይ ከም ክርስቲያን ክሪኦ ከለኹ መን ይቐርበካ እንድሕር ኢልኩምኒ እስላማይ ይቐርበኒ እስላማይ ጎረቤተይ ናይ በሃይማኖት ጥራይ ዘይኮነስ ወላ ወዲ ዓደ እዩ ወዲ ሃገር እዩ ኣነ ቐብለና እየ ኣርጋ ደቂ ሓቦታተይ እውን እዮም ስለዚ እስላማይን ኣይሁዳውን ንዓይ ዘራኽቡን የብሎምን ምስ ኣይሁዳዊ ተራኺበ ምናልባት ኣብ ስራሕ ወይ ኣብ ገለ ተራኺበ ይፈልጥ ኸውን I have no connection with them እዚ ሎጂካሊ ክሓስብ ከለኹ እውን ብወዲ ዓደ እየ ዝጅምር ዝምድናታት እኮ ብሓውካ ይጅምር በዴኻ ምስ ስድራኻን ይጅምር ድሕሪኡ ደቂ ኣቦኻ ደቂ ቤተሰብካ ደቂ ገለበለ ናበለ እዩ ዝኸይድ ስጋ ዝበሃል እውን ከምኡ እዩ ፃዕዱ ድሕሪኡ እውን ሕብሪ ይመፅእ እንታይ ድዮም ፀለምቲ እናበሉ ህበይ ዝብሉካ ዘለው ፃዕዳ ከሞም ስለ ዘይኮንካ እኮ እዩ at the end of the day እታ ሕብሪ እውን ትመፅያ ስለዚ ኣበይ ቦታ እዮም ሶም ዝራኸባኒ ኣብ ዝኾነ ቦታ ኣይራኸብኒ
ኣብ ዝኾነ ቦታ ምስ ኣይሁድ ስለ ዘይራኸብን ክፀርፎም ኣለና ወይ ክኾንኖም ኣለና ማለት ኣይኮነን at the same time ልክዕ ከምኡ ኢሉ እናሃለዎ ከሎ ድማ ካብቲ ኩንነት ካብ ሓቅን ካብ ቅንዕናን ፍትሕን ርሒቆም ብዙሕ ጉድለት ዝገብሩ ዘለዉ ንሶም እዮም ስለዚ ብኸመይ ኢና ከዓ ነቲ ኣብ ትክክለኛ መትከል ኮይኑ ኣብ ዓዱ ዝቃለስ ዘሎ ንከውድቕዎ ብዙሕ ዝፍትንዎ ዘሎ ግን ኣይወድቕን እየ እምቢ ኣይወድቕን እየ እምቢ ፀጋታተይ ኣሕሊፈ ይብን ዝብል ዘሎ ልክዕ ከምታ ኤርትራ ተኸፍሎ ዘላ ዋጋ ዝኸፍል ዘሎ ክብሪ ዘለና ወይ እውን ነቲ ሓቂ ክንዛረብ ንመርፅ ዘለና ኣብዚ ቻነል ትከታተሉ ዘለኹም እውን ብኸመይ እዩ ካልእ ነገር ኣይኮነን it's just ሕልናኻ ዝነግረካ ካልእ ፕሮፓጋንዳ እንተዘይብልካ ንኢራን ኢኻ ትድግፍ ኣንደርዶግ እያ ኢራን ኣሜሪካ ዝኣክል ምስ እስራኤል ተጎራቢቱ መፅኡ ክሃርማ ከሎ ኣብ ዓዳ ኣብ ገዝኦም ከለዉ ዝምክት ንዘሎ ክትድግፍ ዘይትኽእል ተኮይንካ something is wrong with you 2018 tears up that deal, and since then their enrichment's gone up. They now have 60% enriched uranium, which is very close to what you need to build a weapon. And the debate that was going on before this war began is what happens to that uranium. I interviewed a foreign ministry spokesman from Iran. He said we had agreed to dilute it, we had agreed to blend it down so it wouldn't be 60%. But the US now has a new position that that's got to be taken out of the country, and there has to be zero enrichment by Iran. That is a new demand by the Trump administration. That was not their demand last year. Donald Trump said they should be blocked from having a weapon. ከም ትሪእዎ ዘለኹም እቲ ጠለባት ናይ ኣሜሪካ ቅድሚ እዚ ኩናት ምጅማሩ ኢራን ዓብዪ ሕድገታት ክትገብር ነቲ ኒውክለር ናቶም ዳይሉት ክገብርዎ እንታ ዶናልድ ትራምፕን እቶም ናቱ ጃረድ ኩሽነር ስቲቭ ዊትኮፍ ዝርድዎ ቋንቋ ኣይኮነን ዝበሃል ግን ነቲ ደረጃ በፂሕዎ ዘሎ ነቲ ናይ ኤንሪችመንት ወይ ከዓ ምምዕባል ናይቲ ዩሬኒየም ናቶም ንድሕሪት ክመልስዎ ድሕሪት ከም ዝምለስ ክገብርዎ ብክንደይ ዓመታት ማለት እዩ እሱ ክገብርዎም ኣብ ናይ ኒውክለር ገጾም ይኸዱ ከም ዘየለውን መረጋገፁ ንክቡ ድልውነት ከም ዝነበሮም እዚ ነብሱ ዝኸኣለ ብዛዕባ ኒውክለራዊ ሕቶ እንተነይሩ እቲ ዝበለፀ ዲል ነይሩ ኦባማ ዘይረኸበ እዩ ነይሩ እዚ ነዚ ፈሊጡ ሕጂ እንታይ ይብሎም ኣሎ ጠቕላላ ንዓና ረክቡኒ ይብሎም ኣሎ እንታይ ስለ ዘለካዮም ከረክቡኻ እንታይ ስለ ዝገበርካዮም ከረክቡኻ ኣብ ኩናት ዲኻ ስዕርካዮም እንታይ ኻ ጌርካዮም ቦቶም ዲኻ ተቆፃፂርካ እንታይ ጌርካዮም ኢኻ ከረክቡኻ ስለዚ ኣብ ኩናት ከምቲ ዝድለ ዘይተዓወተ ስትራቴጂካዊ ስዕረት ድማ ዘጋጠመ ዶናልድ ትራምፕ ምክንያቱ ስትራቴጂካዊ ስዕረት ኣብ ወሽመጥ ሕርሙዝ እዩ ሕርሙዝ ተኸፊቱ ዝነበረ ከም ዝዕፆ ዝገበረ ካብ ኒውክለር ንላዕሊ by the way ነዚኣ ጥራዮም ዝዛረቡ ዘሎ ብዙሓት ኪላታት ኢራን ሕጂ ኒውክለር የድልዮም ኢሎም ኒውክለር የድልዮም ክብለኩም ከለኹ ኣየድልዮም ማለት ኣይኮነ ካብ ኒውክለር ዝሕይል ኣፅዋር ረኺቦም ኣሎ እሱ ድማ ወሽመጥ ሕርሙዝ ይበሃል ኒውክለር እንተለካ ናይ ትጥቀመሉን ኢኻ ሉከት ኢራን ኣብ ራሻ ራዩ ራሻ ክንደይ 4 ዓመት ተዋጊያ ኣላ ክንዲ ራሻ ኒውክለር ዘለዎ የለን ኣይትጥቀመሉን ኢኻ ከተፈራርሃሉ እምበር ትጥቀመሉ ነገር ኣይኮነን ትጥቀመሉ እንታይ እዩ ጂኦግራፊካዊ ፀጋናትካን ዘለካ ባሊስቲክ ሚሳይልን ድሮናትን እዩ ስለዚ ኢራን ፕራክቲካል ዝኾነ ኣብ ዝኾነ ግዜ ክትጥቀመሉ ትኽእል ንዓውደ ኩናት ድማ ዝበርትዖ ፅልዋ ዘሎ ወሽመጥ ሕርሙዝ እዩ እሱ ስለ ዘለዋ እዩ ኤርትራ ፅባሕ ንጎ ሓያል ምስ ኮነት ኒውክለራዊ ሓይሊ ክህልዋ እዩ እሱ ድማ ባቤል መንደብ ኣብ ኣፍንጫና ስለ ዘሎ and that's why እዚ ዘለና ፀጋታት ንኤርትራውያን ብዙሕ ፈተና ከምፃልና እዩ ድሮ ጀሚሩለት ፈተናታት ንሪኦ ኣለኹም ንክንደይ እዋን ዘፈትንና ዘሎ ሰላም ከም ዘይንረክብን ተረጋጊና ከም ዘይንኸይድ ዝገበረና ዘሎ እዩ ስለዚ ከም ትሪእዎ ዘለኹም ኢራን ዋላቲ ኒውክለር ናታ እንተገዲፋቶ ካብ ኒውክለር ዝሕይል ፕራክቲካሊ ኣብ ዝኾነ ይኹን ግዜ ክትጥቀመሉ ትኽእል ሕጂ ድማ ነዛ ዓውደ ኩናት ክቕይራላ ዝኻለ ቁፅፅር ኣብ ወሽመጥ ሕርሙዝ እዩ ድሕሪ ሕጂ እውን ዝኾነ እንተጋጥምን ወሽመጥ ሕርሙዝ እዮም ኣተኪሮም ክሰርሑ እሳ ክሳብ ዘላትካ ኒውክለርካ እንተኣለኻዮ እውን ፀገም የብሉ ብርግፅ ኒውክለር እውን ከማዕብሉ ምዃኖም እዩ ዝንገር በቲ ዘሎ ኩነታት በቲ ዝወርዶም ዘሎ ኣደራዕ ተሪኢኻዮ ናይ መወዳእታ ኣብዚያ ክንሰግር Retired Lieutenant Colonel Daniel Davis. Lieutenant Colonel Davis, I asked this question in an earlier segment, and I'll repeat it to you. Does Iran really have the ability to close the strait again? Well, it's not even just to close it again. They've never relinquished control of it. Even during this ceasefire period, they have retained control of it. And when there was a talk, before about both sides letting go of their blockade, the Iranians, when Foreign Minister Abbas Araghchi put out his ex-post saying it was open, he specified within the context of the agreed upon terms, which according to the Iran side included both blockades being dropped at the same time. ኢራን ዓቕሚ ኣለዋ ነዚ ወሽመጥ ሕርሙዝ ንክትዓፅዎ ትኽእል ምክንያቱ ሓይሊ ባሕርናታ ኣዳኺምና ኢና ኩሉ ነገር እውን ኣዳኺምና ኢና ስለዚ ኢራን ዓቕሚ ኣለዋ ሕጂ ነዚ ንነዊሕ እዋን ክትቋፀሮ ንዝብል ብርግፅ ኣለዎም ዓቕሚ ኣብ ትሕቲ ቁፅፅሮም እዩ ንዑ ዝኸውን ቴክኖሎጂ ድማ ዝኣክል ኣለዎም ወላተን ኣሹ ጀላቦ ስፒድ ቦት ዝበሃላ ወይ እውን ተን ሞስኪቶ እውን ዝብልወን ጀላቦ እኹላት እየን ምክንያቱ እቲ ዝቋፃፀርዎ ዘለዎ ነፈርቲ መራኸብ ኩናት ኣይኮኑን ከውድቑ ዝደልዩ ዘለዉ
ናይ መጓዓዝያ መራኸቢ እዮም ከካርሙ ናይ መጓዓዝያ መራኸቢ ድማ ብቐሊሉ ከተቃፅለን ትኽእል ኢኻ ስለዚ ዝኣክል ዓቕሚ ኣለዎም እቲ ጂኦግራፊካዊ ዕድል ስለ ዘለዎም ነቲ ነገር ተቆፃፂሮም ድሌታቶም ንኸስምሩ ዓቕሚ ኣለዎም ሓይሊ ኣለዎም no one can change it ኣብዚ ሕጂ ቀረባ ክቕይሮ ዝኽእል ሓይሊ እውን ከምዘየለ እዩ ዝነግር እዚአን እንተን ጀላቡ ዝበሃላ ዘለዋ ብሓፈሻ ክረአ ከሎ running the country, but if you were to know, who is actually running the country, but if you were negotiating with the Iran side on this renewed or reaffirmed closure of the strait, how would you negotiate? What would you offer? What kind of carrot or what kind of stick? Well, that is the problem because Iran is in such a strong position on control of the Hormuz because if it was only one thing that kept it open, if it was just some of their navy or if it was just their missiles or just the mines or just the long-range missiles, then it would be a possible thing you could solve militarily. But because it's all of those things, any one of which is enough to shut down the straits, then there's nothing we can do to force it, which means the only thing left is to have a negotiated agreement. بحفشة إيران هجم اسمن كتزرارب تخل نزبل يا برقص حيل بحر ترى أنت زخون نوعات تفكير كتحرم تخلي خال نعم سهيلات تغينو exact الإيران أبي بوتها حيزات النازل لو نتصرع يكونانيلو that's why the man إيران كسعرها يكتبل كمان كبيد بس من نقوشيت كتقبر تغل مني تعطي كازلو أبي بوتها تعطي كازلو نينين تهرين كها خفتح زخل ونزف الله سلزي اللي إيران حيل اللواء تونكم مفتح دماء مساتهم أبت أولا تعبيد كاغريف كا كفيل كام تتزرارب كاتراي كما تزغل كاوز اي مفتعيه لني زبل زلو نايلو معرف ساب زخودي بليز لايك جبرو شير جبرو اب كالت حسو دما بقطبه عالمن نهاجرات عربن زوبانان كم سالكم ثانك يو